ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ዜና ውሽጥን ወጻእን ሒዝና ቀሪብና ኣሎና። ምክትታልኩም ዝዕድም ኣቕራቢ ዜና ሳምሶን ሃይለ። ናብ ቀንዲ ነጥብታቱ። ሎሚ ብዝተገብረ ናይ ላቦራቶሪ ምርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኮሚሽን ባህልን ስፖርትን ዝተፈላለዩ ኣገደስቲ ቅርስታት ከም ዝሰነደ ኣፍሊጡ። ኣብ ንኡስ ዞባ ተሰነይ ተሳታፍነት ተምሃሮ ኣብ መኣዲ ትምህርቲ ብ400 ሚእታዊት ዓብዩ። እስራኤል ኣብ ወሽመጥ ቓዛ ዝጀመረቶ ደብዳብ ነፈርትን ከቢድ ብረትን ብዝለዓለ መልክዑ ቀጺላቶ። መንግስቲ ግሪክ ለበዳ ኮቪድ-19 ንምቁጽጻር ኣጽኒዕዎ ዝጸንሐ እገዳታት ናይ ምፍዃስ ስጉምቲ ወሲዱ። ወከልቲ መንግስቲ ኣፍጋኒስታንን ጣሊባንን ኣብ ኣዶውሓ ቀጠር ርክብ ኣካይዶም። ሓበሬታ ካብ ሚኒስትሪ ጥዕና። ሎሚ 15 ግንቦት ኣብ መወሸቢ ማእከላት ዞባታት ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕሪ፣ ማእከል፣ ጋሽ ባርካን ዓንሰባን ብዝተገብረ ናይ ላቦራቶሪ መርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ትሽዓተ ኣብ ዓሰብ ዞባ ደቡባዊ ቀይሕ ባሕሪ፣ ሓሙሽተ ኣብ ባጽዕ ዞባ ሰሜናዊ ቀይሕ ባሕሪ፣ ኣርባዕተ ኣብ ኣስመራ ዞባ ማእከል፣ ሰለስተ ኣብ ዞባ ጋሽ ባርካ፣ ማለት ሓደ ኣብ ባረንቱ፣ ሓደ ኣብ ኦም ሓጀር፣ ሓደ ድማ ኣብ ኣቑርደት፣ ከምኡውን ሓደ ኣብ ዓተከሌዛን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 12 ኣብ ዞባ ማእከል፣ ክልተ ኣብ ዞባ ደቡብ፣ ሓደ ድማ ኣብ ዞባ ዓንሰባ፣ ብጠቕላላ 15 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3844 በጺሑ ኣሎ። 3654 ካብዚኦም ሓውዮም ዝተፋነዉ፣ 12 ብሞት ዝተፈልዩ፣ 178 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 ግንቦት 2021። ኮሚሽን ባህልን ስፖርትን ኣብ ምልላይን ስነዳን ቅርስታት፣ ምምዕባል ንጥፈታት ስፖርት፣ ትሕተ ቅርጺ ስፖርትን ስፖርተኛታትን፣ ከምኡውን ኣብ ምምዕባል ስነ ጥበባዊ ስራሓትን ስነ ጥበባውያንን ኣተኲሩ ክሰርሕ ምጽንሑ ዝፍለጥ እዩ። ወኪል ኤሪና ናዝሬት በይን ንኮሚሽነር ባህልን ስፖርትን ብምዝርራብ ንዘዳለወቶ ዜናዊ ጸብጻብ ተስፋልደት መብራህቱ ከቕርቦ እዩ። ኮሚሽን ባህልን ስፖርትን ኣብ ሃገርና ንመዋእል ወዲ ሰብን ስልጣነታቱን ዝውክሉ ዓይነቶምን ዝርግሐኦምን ዝፈላለ ኣገደስቲ ቅርስታት ሰኒዱ ከም ዘሎ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ሓቢሩ። ብምኽንያት ጽምብል ዝኽሪ መበል 30 ዓመት ናጽነት ምስ ኤሪና ኣብ ዘካየዶ ቃለ መሕተት ኣምባሳደር ዘመደ፣ እቶም ቀንዲ ርኽበታት ቅርስታት ከባቢ 27 ሚልዮን ዓመት ከም ዝገበረ ዝግመት ቅሪት ዝጸነተ ዓሌት ሓርማዝ፣ 1 ሚልዮን ዓመት ዝገበረ ሽከና ጓል ኣንስተይቲ፣ 1 ሚልዮን ዓመት ዝገበረ ኩርምቲ ወዲ ሰብ፣ ዝተፈላለዩ ኣሰራት ዓበይትን ንኣሽቱን መጥበውቲ እንስሳታት፣ ብራናታት፣ ንዋየ ቅዱሳን፣ መስጊድ ኣሰሓባ፣ ሓወልቲ መጠራ፣ ዲጋ ሳፊራ፣ ሓወልቲ ከስከሰ፣ ተኾንዳዕ፣ ዕርድታት ድሕቱም፣ ቤት ማእሰርቲ ናኹራን ካልኦት ቅርስታትን ከም ዘጠቓለሉ ኣነጺሩ። ኣገዳሲ ታሪኻዊ ቦታታት። ሓደ ዓቢ ናይ ኣኻውሕ ስእልታት ናይ ዓመታት ዘለዎ ቦታታት ኣሎ። ኣብ ደቡብ ኣሎ፣ ኣብ ጋሽ ባርካ ኣሎ። ቀደም ዝተገብረ መጽናዕቲ እዩ፣ ጣልያውያን ዝገበርዎ ወዘተ፣ ግን ከም ሰነድ ኩሉ ኣኪብና ንነፍሲ ወከፍ ዞባ፣ ኣብ ዞባኣ ዘሎ ታሪኻዊ ቦታታትን ቅርስታትን ዝምልከት ኣለዋ። ስለዚ እታ ዞባ በብቲ ዞባኣ ናብ ኣከባቢኣ ዘሎ ሃብቲ መታን ክትፈልጦን ክትሰርሓሉን እዚ መምርሒ እዚ ኣለና ማለት እዩ። እዚ ናይ ሽከና ጓል ኣንስተይቲ ናብ ቡያ ዝተረኽበ 1 ሚልዮን ዝገበረ ከምኡ ኣብ ዓለም የለን። እዚ ዝተረኽበ ነቶም ኣብዚ ሞያ እዚ ዝሰርሑ ዘለዉ ናይ ዓለም ምሁራት ዝስሕብ እዩ። መጽናዕቲ የካይድ ኣሎ ሓደ። ገለ ሃጓፍ ኣላቶ። ከምዚ ዓይነት እዚ ርኽበት ኣብዚ ቦታ እዚ ኣሎ እንድሕር ተባሂሉ፣ ነቲ ሃጓፍ ናይታ ዘላ ኣብ ታሪኽ መመላእታ እውን ክትከውን ስለ ትኽእል፣ ኣቓልቦ ኣዝዩ ዓቢ እዩ። ስለዚ ምስኡ ኣበይ እያ ተረኺባ እዚኣ? ኣብ ኤርትራ። ኤርትራ ኣበይ ኣላ? ኤርትራ ከመይ እያ? ወዘተ ምስኡ እውን ይኸይድ ማለት እዩ። ስለዚ እዚ እዩ ካልእ ናትና መንነት መግለጺ። ኣብ ከባቢና ሚልዮን ዓመት ዝገበረ ህዝቢ ህላዌ መረጋገጺ እዩ ዝኸውን። እዚ እውን ዝኾነ ሃገር ዝረኽቦ ዕድል እውን ኣይኮነን እዚ። ኣብ መዳይ ስፖርት ትሽዓተ ፈደረሽናት ከም ዘለዋ ብዝተዳለወ ስትራቴጂካዊ ውጥን ስራሕ መሰረት ድማ ምትዕርራያት ሳዕሪ ስታድየም ኣስመራ፣ ከምኡውን መቐየሪ ክፍልታት ስፖርታውያን ስታድየማት ኣስመራን ከረንን ክሰላሰል ከሎ፣ ናይ ስታድየም ደቀምሓረ፣ መንደፈራ፣ ባጽዕን ባረንቱን ኣብ መስርሕ ከም ዘሎ ኣምባሳደር ዘመደ ገሊጹ። እቲ መብዛሕትኡ ኣቓልቦ ናይ ስፖርት ብደቂ ተባዕትዮ ዝተወነነ እዩ። እዚ ልክዕ ኣይኮነን። ደቂ ኣንስትዮ እውን ታለንት ዳለዋ ኣብ ስፖርት ከበርክታ ዝኽእላ፣ ከምቲ ወዲ ተባዕትዮ ኣበርክቶ ዝገብሮ ዘሎ፣ ደቂ ኣንስትዮ እውን ባይታ ክረኽባ ክኽእላ ኣለወን፣ ዓቕመን ክወጽእ ኣብዚ ሜዳ እዚ። ስለዚ ኣብ ኩዕሶ እግሪ ድዩ፣ ኣብ ኣትሌቲክስ ድዩ፣ ኣብ ብሽክሌታ ድዩ፣ እዚ ኩሉ ዝጠቐስክዎ ፈደረሽናት ናይ ደቂ ኣንስትዮ እውን ክህልዎ ኣለዎ። ድሮ ኣለዎ፣ ግን ክህልዎ ኣለዎ ማለት እዩ። ስለዚ ነዚ ምክትታል ብፍላይ ክከኣል ኣብ ክንዲ እቲ ብጠቕላላ ብፈደሬሽን ኢልና ንገብሮ እቲ ኣቐዲመ ዝጠቐስክዎ ፈደሬሽናት ብፍላይ ንደቂ ኣንስትዮ ተኩሮ ሂቡ ዝሰርሕ ኣካል ክህሉ ኣለዎ። ስለዚ እቲ ናይ ደቂ ኣንስትዮ ተራ ክወጽእ ክኽእል፣ ናተን ታለንት ክወጽእ ክኽእል፣ ብኣፍሪቃ ደረጃ ተቐዳዳሚት ብሽክሌታ ቻምፒዮን ኤሪትራዊት እያ። ኣብ ባህር ዳር ዝተገብረ ቅድሚ ዓመ ይኸውን ይኽእል እዩ። ሞሳና እያ ኣብ ቀዳመይቲ ናይ ኣፍሪቃ። እዚ ክነዕብዮ ኣለና። እዚ ክበዝሕ ኣለዎ። ምኽንያቱ ክርከባ ዝኽእላ ዓበይቲ ነገር ከበርክታ ዝኽእላ ደቂ ኣንስትዮ ኣለዋ። ኣበይ ኣለዋ? መነ መን እየን? ክትፈልጠን ኣይትኽእልን ኢኻ። እቲ ስራሕ እንተ ደኣ ሃልዩ ግና እናወጻ እናወጻ እናተፈልጣ ይኸዳ። ስለዚ እቲ ብደቂ ኣንስትዮ ክግበር ዝኽእል ስፖርታዊ ደረጃ ከኣ ይዓቢ። ኣብ ሃገርና ነዊሕ ታሪኽ ዘለዎ ኩዕሶ እግሪ ኣብ እዋን መግዛእቲ ክብ ለጠቕ ክብል ከም ዝጸንሐ ጠቒሱ ድማ፣ ኣብ ዓመታት ናጽነት ግን ብምዕሩይ ኣቃውማ ይኸይድ ከም ዘሎ ብምሕባር፣ ምዕባለ ስፖርት ኣብ ዝግበር ወፍርን ውሁድ ስራሕን ከም ዝምርኮስ ኣብሪሁ። ስነ ጥበብ ኣብ ሙዚቃን ትያትርን ጥራይ ዘተኩር ዘይኮነስ ኣካል ባህሊ እዩ ድሕሪ ምባል፣ ርእይታዊ ንቅብኣ፣ ፎቶግራፍን ካልእን፣ ምርኢታዊ ድማ ንትያትር፣ ድራማ፣ ሙዚቃን ካልእን ከም ዘጠቓልል ብምብራህ፣ ስነ ጥበብ ሃገርና ንምምዕባል ኣብ ጀርመንን ቻይናን ስልጠናታት ዝቐሰሙ ሞያውያን ናብ ሃገሮም ተመሊሶም ፍልጠቶም የመሓላልፉን ተመክሮኦም የውርሱን ምህላዎም ኣረዲኡ። ቀጻሊ ስልጠናታት ንኽህልወና ቤት ትምህርትታት ስሩዕ ኣካዳሚስ ጌና ኣብ ምቋም እዩ ዘሎ ማለት እዩ። ብዝኾነ ግን በብእዋኑ ስልጠናታት ከም ዝህብ ግን ንገብር። ንኣብነት ንሓጺር ግዜ ይኹን ብናይ ውሽጣዊ ዓቕምና ትምህርትታት ነዳሉ። እቲ ዝሓሸ ዓቕሚ ዘለዎ ነቲ ዝተሓተ መታን ክህቦ ዝተፈላለየ ናይ ስልጠና መደባት ንገብር። ካልእ ካብ ደገ ዝመጹ በጻሕቲ ጥራይ ዘይኮኑስ ኣዕሩኽቲ ኣለዉና። ነዚ ስራሕ እዚ ኢልና ነምጽኦም ወይ ዝመጹ ኣለዉ። ንሓጺር እዋን ናይ ቲያትር ትምህርቲ፣ ናይ ሙዚቃ ትምህርቲ፣ ናይ ቮካል ትምህርቲ፣ ናይ ፒያኖ ትምህርቲ፣ እዚኦም ኣብ ዝመጹሉ ሕጂ ነቶም ዝምልከቶም እዚ ትምህርቲ እዚ፣ ስልጠና እዚ ከም ዝወሃብ ንገብር ማለት እዩ። ኣብ መወዳእታ ኣምባሳደር ዘመደ፣ ቅርስታትና መግለጺ መንነትና ከም ምዃኖም መጠን ግቡእ ዕቃበ ክግበረሎም ከም ዝግባእ ኣስሚሩሉ። ቅርስታት ኣብ መንግስቲ ኣሎ ወይ ምስ መንግስቲ ኣሎ። ቅርስታት ምስ ውልቀ ሰባት ኣሎ። ቅርስታት እውን ዘይተፈልጠ ቅርስታት ኣብ ዝኾነ ቦታ ተደርብዩ እውን ክህሉ ይኽእል ይኸውን። ቅርስታትና ክንእክብ እንተ ደኣ ኮይንና፣ መጀመርያ እቲ ንቕሓት ናይ ህዝቢ ንቕሓት ንዛረበሉ ዝነበርና ንሱ እናሰራሕና፣ ግን ኢንቨንትሪ ናይ ቅርስታት ክሳብ ሕጂ ሙሉእ ኣይገበርናን። እዚ እቲ ዓበይቲ ዓበይቲ ዝጠቐስኳ ትሑዝ ዘሎ እየ ዝብለኩም። ግን ምስ ውልቀ ሰባት ኣሎ። ንኣብነት ኣገደስቲ ነገራት ምስ ውልቀ ሰባት ሓደ ሓደ ትርኢ ኢኻ፣ ግን ብዙሕ ክህሉ ይኽእል ኢልካ ትግምት ማለት እዩ። ስለዚ ኩሉ ዝርዝር ክንሕዝ፣ ክንምዝግብ ክንክእል ኣለና። ስለዚ ሓደ ካብቲ ዓበይቲ ስራሓት ሒዝናዮ ዘለና ብዛዕባ ንቅርስታት ናይ ዝምልከት ናይ ምፍላጥን ዝርዝር ናይ ምህላው እውን እዩ ማለት እዩ። እዚ ምስ ሒዞሞ ዘሎ ውልቀ ሰባት፣ ኣብ ገዳማት ዘሎ፣ ቤተ ክርስቲያናት ዘሎ ወዘተ፣ እዚታት ሓደ ኢንቨንተሪ ክንገብር ከም ናይ ስራሕ መደብ ሒዝናዮ ኣለና። ርካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረፈ ሽሻ። ኣብ ንኡስ ዞባ ተሰነይ ኣብ ዝሓለፈ ናይ ናጽነት ዓመታት ተሳታፍነት ተምሃሮ ኣብ መኣዲ ትምህርቲ ብ400 ሚእታዊት ከም ዝዓበየ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሱራፊኤል ክፍለ ገርግሽ ሓቢሮም። ንጸብጻብ ወኪል ኤሪና ኣማኑኤል ተስፋይ ሻም ተወልደ ከቕርቦ እዩ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ንኤሪና ኣብ ዝሃቦ ሓበሬታ መምህር ሱራፊኤል፣ ኣብ 11 ምምሕዳራት ከባቢ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 31 ኣብያተ ትምህርቲ ብምህናጸን፣ ካብ ኣማኢት ዘይሓልፍ ዝነበረ ቁጽሪ ተምሃሮ ናብ ልዕሊ 21,000 ከም ዝደየበ፣ ተሳታፍነት ደቂ ኣንስትዮ ድማ 44 ሚእታዊት ከም ዝበጽሐ ኣፍሊጡ። ኣብቲ ንኡስ ዞባ ኣብ ጽላት ትምህርቲ ኣዕጋቢ ስራሕ ከም እተሰላሰለ ዝገለጸ ርእሰ መምህር ካልኣይ ደረጃ ቤት ትምህርቲ ሳግም ኣቶ ተኪኤ መድሃኔ ብወገኑ፣ ቤት ትምህርቶም ኣስታት 1,080 ደቂ ኣንስትዮ ዝርከብኦም 3,357 ተምሃሮ ኣብ ሃገራዊ መልቀቒ ፈተና ከም ዘሳተፈትን ጽቡቕ ውጽኢት ከም ዘመዝገበትን ገሊጹ። ትምህርቲ ካብ እግሪ ተኽሊ ዝነበረ ኣብ መጀመርታ ናጽነት፣ ኣብዚ ግዜ እዚ ደልዲሉ ብብዙሕ መዳዩ፣ ብህንጻ ጉዳይ ናቱ፣ ተምሃሮ ዝመሃርሉ ዝነበሩን ሕጂ ዘሎን፣ ብዝሒ ተምሃሮ፣ ዓይነት መምሃራን፣ ትሕተ ቅርጺ ናይ ትምህርቲ፣ ንቕሓት ናይቲ ሕብረተሰብ፣ ብዓቢኡ ኸኣ ወፍርን ቀረብን ናይ መንግስትን ርኢኻ፣ ትምህርቲ ካብ እግሪ ተኽሊ ዝነበረ ኣብ ናጽነት፣ ኣብዚ ግዜ እዚ ዓኺኹ ተወዳዳሪ ዝኾነ ትምህርቲ ኣሎ ክንብል ኣብ ዞባ ተሰነይ ንደፍር ማለት እዩ። ካብተን ቅድሚ ናጽነት ናይ ትምህርቲ ባይታ ኣይነበረኒ፣ እቲ ከባቢኤን ግልል ዝበለ እዩ፣ ትምህርቲ ኣይተባጽሐን ነይሩ፣ እቲ ጂኦግራፊካዊ ኣቀማምጣ፣ ዴሞግራፊ ናይቲ ኤትኒክ ግሩፕ ከም መዓል ብሄረ ናራ ትምህርቲ ኣይጸንሖን ተባሂሉ ድሕሪ ናጽነት ብመንግስቲ ዓቢ ወፍሪ ዝተኻየደሉ፣ ምናልባሽ ኣብ መዓል ንኡስ ዞባ ጎኘ፣ መጎሎ ገለ ብዝሒ ተቐማጦ ሃልዮም፣ ኣብ ጎኘ እውን ብመንግስቲ ኣሕዳሪ ቤት ትምህርቲ እኳ እንተሃለወ፣ ኣብዚ ከባቢና ከም ተቐማጦ ናይዚ ፋንኮን ከባብን ከም ዘለዉ ተምሃሮ ምሳና ኣለዉና። ኣብ 2006፣ 7፣ 7፣ 8 ስጋዕ 10 ኣብ ማእከላይ ደረጃ ጥራይ ተራእዮም፣ ኣብ ካልኣይ ደረጃ ከይተራእዩ ዝጠፍኡ ነበሩ። ኣብዚ ግዜ እዚ ኣብ ካልኣይ ደረጃ ተምሃሮ ሳዋ ዝበጽሑ 12 ክፍሊ ዝወድኡ ብቁጽሪ ብዙሓት ክኾኑ ከለዉ፣ ጸብለል ዝበለ ነጥቢ ሒዘን ካብ ብሄረ ናራ እውን ደቂ ኣንስትዮ ክንሰን ስጋዕ 3.6 ዘምጸት ሰልዋ እድሪስ፣ ሰለስተ ስኮር ገይራ ኣትያ ዘላ ስትና ዳውድ እውን ተወዳደርቲ ኮይነን ካብቲ ብሄር ዝወጻ ኣለዋ። እዚ ካብ ምንታይ ዝመጸ ተልና፣ እቲ መንግስቲ ኣብ ትሕቲ ናጽነት ብናጽነት ንኹሉ ዜጋ ብማዕረ፣ ትምህርቲ ንኹሉ ብማዕረ ዝብል ዝተፈጥረ ዕድል ምዃኑ ዝዝንጋዕ ኣይኮነን። ካብ ኮሚቴ ቤት ትምህርቲ ኣቶ ኣብርሃም ኢሳቕ ድማ፣ ከተማ ተሰነይ ነጻ ድሕሪ ምውጻኣ፣ ናብ ጎረባብቲ ሃገራት ተሰዲዱ ዝነበረ ህዝቢ ዳግማይ ናብ ዓዱ ክምለስ ብምጅማሩ፣ ጠለብ ትምህርቲ ከም ዝዓበየ፣ ኣብዚ እዋን እዚ ድማ ዓይነታዊ ለውጢ ተመዝጊቡ ከም ዘሎ ብምጥቃስ፣ በቲ ውጽኢት ዕግበት ከም እተሰምዖ ኣብሪሁ። እቲ ናይ ተምሃሮ ዕቤት ድማ ንሪኦ ዘለና ሕጂ ካብቲ ዓመት ዓመት ምስቲ ብዝሒ ናይ ተምሃሮ፣ ምስኡ ከኣ ጎኒ ጎኒ ድማ ናይ ግድን እዩ መምህራን ከኣ ክህልዉ። መምህራን ድማ ቅድም ከም ዓቕሞም ወይ ድማ ንግዚኡ ዝበሃል ዝነበረ ሕጂ ከምኡ የለን። ሎሚ ኣዝዩ ማዕቢሉ እዩ። ኣብ ኮሌጃት ድዩ ኣብ ዩኒቨርሲቲታት ኣብ ካልእን ተመሪቖም መጺኦም ብዲግሪ ዝምህሩ ዘለዉ እዮም። ብዛዕባ እቲ ትምህርቲ ናይ ሕብረተሰብ ክንብል ከለና ድማ ሕብረተሰብ ብጽቡቕ ገይሩ ፈሊጥዎ እዩ ዘሎ። ብዘይ ትምህርቲ ዝኾነ ነገር ክትገብር ከም ዘይትኽእል፣ ኣፍ ደገ ከም ዘይብልካ፣ መእተዊ ከም ዘይብልካ ስለ ዝፈልጥ፣ ቆልዓ ትውልድ ምስ ኣበለ ቀጥታ ናበይ ኢኻ ትወስዶ? ናብቲ መዋእለ ህጻናት። ካብኡ እዩ ዝጅምር ሕጂ። ካብኡ ጀሚሩ ሽዑ ናብ ቀዳማይ ከምኡ እንዳበለ፣ ከምኡ እንዳበለ እንዳማዕበለ ይኸይድ ማለት እዩ። ስለዚ ንቕሓት ናይቲ ሕብረተሰብ ኣዝዩ ጽቡቕ እዩ ዘሎ። ኣዝዩ ጽቡቕ እዩ ዘሎ። ኣብ ቤት ትምህርቲ ሳግም ተማሂሩ ንኣስታት 11 ዓመት ኣብታ ቤት ትምህርቲ ከም መምህር ዘገልግል ዘሎ መምህር ደርማስ ወልደገርግስ ብግድኡ፣ ድሕሪ ናጽነት ዝተዋደደ ዘመናዊ ትሕተ ቅርጽን መሳርሒታትን ኣብ ገስጋስ ምዕባለ ትምህርትን ውጽኢት ተምሃሮን ዓቢ ኣስተዋጽኦ ከም ዝገበረ ሓቢሮም። ተምሃራይ ከለኹ፣ እዛ ቤት ትምህርቲ ኣብ ዳስ ኢና ተማሂርና። ቀዳማይን ካልኣይን ክፍሊ ዳስ፣ ዶሮና ብላዕሊ እንዳመጸካ ኣብ ዘይጥጡሕ ኮፍ መበሊ፣ ማለት ገሌኻ ኣብ እምኒ፣ ገሌኻ ሰድያ ካብ ገዛኻ እንዳምጻኻ ኣብ ሰለፍካ እንዳ ምቹእ ከም ዘይኮነ፣ ምስዚ ናይ ሕጂ ዘሎ ኮምፔር ክንገብሮ ከለና ብጣዕሚ ናይ ሰማይን ምድርን ፍልልይ ዘለዎ። ድሕሪ 2 ዓመት ማለት እዩ፣ ኣብኡ ቀዳማይን ካልኣይን ክፍሊ ምስ ተማሃርና ናብ እዚ ህንጻ እዚ ተሰሪሑ፣ እዚ ሕጂ ንምህረሉ ዘለና ቦታ ማለት እዩ። ካብ ሳልሳይ ክፍሊ ኸኣ ናብኡ ጆይን ገይረ፣ ክሳብ 11 ክፍልስ ኣብኡ ተማሂርና። ሕጂ ምስቲ ናይ 2 ዓመት ዝነበረ ዶሮና፣ ሕሰቦ፣ እዚ ቦታኻ ቦታ ናይ ካምሲን እዩ። ምስቲ ዘሎ ሃሩር ኣብ ሰለፍካ ክትጽሕፍ ከለኻ ጥራውዝትኻ ይባላሸወካ፣ መጽሓፍትኻ ይባላሾ። ብጣዕሚ ቃልሲ እዩ ነይሩ፣ ምስ ኔቸር እንዳተቓለስካ እዩ ነይሩ እቲ ትምህርቲ። ድሕሪ እቲ ዝተፈጥረ ዕድል ግን ኣብ ምቾት። ተምሃሮ ኣብ ዝሃብዎ ርእይቶ፣ ኣብያተ ትምህርቲ ክሳብ ዓድታት ብምዝርግሐን፣ ተምሃሮ ኣብ ቀረባኦም ዕድላት ትምህርቲ ተራሕዩሎም ናብቲ ዝለዓለ ደረጃ ይስጉሙ ከም ዘለዉ ገሊጾም። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ። ሓያል ጻዕሪ ንሓምላይ ወፍሪ ብዝብል መሪሕ ቴማ ኣብ 2006 ዝተበገሰት ሃገራዊ መዓልቲ ሓምላይ ወፍሪ ድሮ 15 ዓመታት ኣቑጺራ ኣላ። ኣብ ዝተጠቕሰ ዓመታት ድማ ኣብ ጠቕላላ ልዕሊ 50 ሚልዮን ፈልሲ ኣግራብ ተተኺሎም። እዛ ዕለት ሎሚ ኣብ ዞባታት ማእከልን ደቡብን ብንጥፈታት ምግራብ ተዘኪራ ውዒላ። ወከልቲ ኤሪና ፊያሜት መስፍንን ሸዊት ገብረብርሃንን ዘዳለውኦ ጸብጻብ ያዕቆብ ገብረትንሳኤ ከቕርቦ እዩ። 15 ጉንበት ሃገራዊ መዓልቲ ሓምላይ ወፍሪ ኣብ ዞባታት ማእከልን ደቡብን ብምግራብን ንዝተገብረ ብምኹስኳስን ተዘኪራ። ኣብ ዞባ ማእከል እቲ ንጥፈታት ኣብ ኣብያተ ትምህርትን ኣብ ቤት ገርግሽን እዩ ተኻይዱ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ንኤሪና ኣብ ዝሃቦ ሓበሬታ፣ እቲ ናይ ምግራብ መደብ ኣካል ናይቲ ብደረጃ ዞባ ዝዕመም መደባት ሓምላይ ወፍሪ ምዃኑ ብምጥቃስ፣ ምስ ምእታው ክራማት ብዝተፈላለዩ ኣተግበርቲ ኣካላት ዝትከል ልዕሊ 1 ሚልዮን ፈልስታት ገረብ ተዳልዩ ከም ዘሎ ገሊጹ። ብዞባ ደረጃ ኣብ 138 ኣብያተ ትምህርቲ ሓምላይ ክለባት ቆይመን ከም ዘለዋ ዝሓበረ ሓላፊ ወፍሪ ልምዓት ተምሃሮ ኣቶ ኣብርሃም በርሀ ድማ፣ ዝመጽእ መደባት ብኣድማዕነት ኣብ ምትግባር መሪሕ ተራ ይጻወታ ከም ዘለዋ ኣነጺሩ። ተሳተፍቲ ናይቲ ዕለት ብወገኖም፣ ምግራብ ንመላእ ሕብረተሰብ ዝምልከት ስለ ዝኾነ፣ ብምኽንያት ሃገራዊ መዓልቲ ሓምላይ ወፍሪ ይኹን ካልእ ኣጋጣሚታት፣ ፈልስታት ናይ ምትካል መደብ ከም ባህሊ ክሰርጽ ስለ ዝግባእ፣ ምምሕዳራት ቀላሲ ተራ ክህልወን ኣዘኻኺሮም። ኣብ ዞባ ደቡብ ኣብ ዝተወደበ ተመሳሳሊ ንጥፈት፣ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ገብረሚካኤል በርሀ፣ ኣብ ቤት ትምህርቲ ሳትረብ ብኣላይነት ሓምላይ ክለብ ንዝተወስደ ፈልስታት ናይ ምትካል ተበግሶ ብምምጓስ፣ ካልኦት ኣብያተ ትምህርትን ምምሕዳራትን ኣሰራ ክስዕባ ጸዊዑ። ዳይረክተር ቤት ትምህርቲ ሳትረብ መምህር ጽገ ወልደገብርኤል ኣብ ዘስምዓቶ ቃል፣ ኣብ ዓመተ ትምህርቲ 2012/13 ብ112 ተምሃሮ ብዝተጀመረ ንጥፈታት ሓምላይ ክለብ፣ ዛጊት 14 ዓይነታት ዘጠቓልል ልዕሊ 2500 ኣግራብ ኣብ ኣስታት ሄክታርን ፈረቓን ከም እተተኽለን ኣብ ጽቡቕ ደረጃ ከም ዝርከብን ኣብሪሃ። ቤት ትምህርቲ ሳትረብ ብ15 ጉንበት 2015 ብንጥፈታት ሓምላይ ክለብ ተሸላሚት ኮይና ምንባራ ዝዝከር እዩ። ነበርቲ ፎሮ ብወፈራታት ትካላት ማሕበራዊ ኣገልግሎት ይጽግኑ ኣለዉ። እቲ ብምውህሃድ ምምሕዳራት ከባብን ኣሃዱታት ህዝባዊ ሰራዊትን ዝሰላሰል ዘሎ ንጥፈታት፣ ምጽጋን ቀጽሪ ኣብያተ ትምህርትን ዕዳጋ ጥሪትን፣ ምስራሕ ቀጽሪ መቓብር ስዉኣት፣ ጽሬት ኣከባብን ካልእን ከም ዘጠቓልል ወኪል ኤሪና ሓቢሩ። ኣወሃሃድቲ ናይቲ ስራሕ ኣብ ዝሃብዎ ሓበሬታ፣ እቲ ኣብ ወርሒ መጋቢት ዝተጀመረ ስራሕ ብልዑል ተሳትፎ ህዝቢ ብኣድማዕነት ይቕጽል ከም ዘሎ ገሊጾም። ነበርቲ ፎሮ ኣብ መወዳእታ ኣዋርሕ ናይ 2020 ኣብ ምስራሕ ከትርታትን ዛላታትን፣ ምኹዓት ጎዳጉዲ፣ ንፈልስታትን ካልእን ዘተኮረ ንጥፈታት ምዕቃብ ማይን ሓመድን ከም ዘሰላሰሉ ይፍለጥ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ዝኸበርኩም ተኸታተልትና ምሳና ጽንሑ። እስራኤል ኣብ ልዕሊ ወሽመጥ ቓዛ ዝጀመረቶ ደብዳብ ነፈርትን ከቢድ ብረትን ትማልን ሎምን ብዝለዓለ መልክዑ ከም ዝቐጸለቶ ተሓቢሩ። በቲ ኣብ መዕቆቢ ስደተኛታትን ህንጻታትን ዝተኻየደ ደብዳብ ቆልዓ ሰበይቲ ዝርከብዎም ሓያሎ ሰላማውያን ሰባት ከም እተቐትሉ ዝጠቕሱ ጸብጻባት፣ ብዝፈረሰ ኣባይቲ ዝተደብዩ ሓያሎ ብምህላዎም ቁጽሪ ግዳያት ብተዓጻጻፊ ክዛይድ ከም ዝኽእል ኣሚቶም። ብዘይካዚ በቲ ንልዕሊ ሻድሻይ መዓልታት ቀጺሉ ዘሎ ግጭት ኣስታት 10,000 ፍልስጤማውያን ካብ ቤት ንብረቶም ከም እተመዛበሉ ተገሊጹ። ፍልስጤማዊ ምንቅስቓስ ሓማስ እውን ኣብ ልዕሊ ከተማታት እስራኤል ዘካይዶ መጥቃዕቲ ሮኬት ቀጺልዎ ኣሎ። በዚ ምልውዋጥ ደብዳብ ብጠቕላላ 39 ቆልዑ ዝርከብዎም 139 ፍልስጤማውያን ከምኡውን ትሽዓተ እስራኤላውያን ከም እተቐትሉ ጸብጻባት ጥዕና እስራኤል ኣፍሊጦም። እቲ ዝካየድ ዘሎ ግጭት ብቕልጡፍ ደው ክብል ኣህጉራዊ ማሕበረሰብ ይጽውዕ እኳ እንተሎ፣ ቀዳማይ ሚኒስተር እስራኤል ቤንያሚን ነታንያሁ ግን ደብዳብ ነፈርትን ከቢድ ብረትን ከም ዝቕጽል ሓቢሩ ኣሎ። እስራኤል ሓያሎ ኣሃዱታት ዕቑር ሰራዊት ናብ ዶባት ቓዛ ኣጸጊዓ ብምህላዋ፣ እቲ ግጭት ናብ ክፉት ኲናት ክዓርግ ከም ዝኽእል ይግለጽ። መንግስቲ ግሪክ ለበዳ ኮቪድ-19 ንምቁጽጻር ወሲንዎ ዝጸንሐ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ናይ ምፍዃስ ስጉምቲ ብምውሳድ፣ ቀንዲ ምንጪ ቁጠባዊ እቶት እታ ሃገር ዝኾነ ጽላት ቱሪዝም ንምብርባር ዶባቱ ንበጻሕቲ ሃገር ክፉት ከም ዝገበሮ ኣፍሊጡ። እንተኾነ ግን፣ እተን ናብ ግሪክ ክበጽሑ ዝፍቀደሎም ካብ መልከፍቲ ኮቪድ-19 ናጻ ምዃኖም መረጋገጺ ሰነድ ክሕዙ ከም ዝግደዱ እቲ መንግስቲ ሓቢሩ። ልዕሊ 20% ካብ ናይ ሸቕለት ዕድላት ግሪክ ዝሽፍን ጽላት ቱሪዝም ኣብ ቁጠባ ግሪክ ልዑል ጽልዋ ከም ዘለዎ እዩ ዝግለጽ። መንግስቲ ግሪክ ነዚ ናይ ምፍዃስ እገዳታት ስጉምቲ ከም ዝወሰደ ዝሕብር ዘሎ፣ ዕለታዊ ብገምጋም ልዕሊ 2,000 ሓድሽ መልከፍቲ ይምዝገብ ከም ዘሎ ኣብ ዝግለጸሉ ዘሎ እዋን ብምዃኑ ግን፣ ዝግበር መጠንቀቕታታት ክሕይል እዩ ጻውዒት ዝቐርብ ዘሎ። ኣብታ ሃገር ኣስታት 374,000 ሰባት በቲ ቫይረስ ክልከፉ እንከለዉ፣ ልዕሊ 11,300 ከም ዝሞቱ ጸብጻባት ይሕብሩ። ዜና ፈጺምና ኣለና። ስለ ምክትታልኩም ነመስግን። ብሩኽ ለይቲ።